سلام كبرات تختاتلتي يوتيوب شانل سينما سمرن لومون كم وترو زي تفرالي سبورتا وحبرتات حيزنا لكم قريبنا لنا بمقتالكم بخبر نقدم አትሌት ናዝሬት ወልዱ አብያፍ ጎልድ ቶሽት ማራዶን በሙድዳር ዝበለጸነት ብናይ ሃገርና አመዝጊባም እዛ በዓልቲ ቤት አሰልጣንያ ሊቪንግስቶን አብርሃም ዝኾነት ጉያይት ፍርኽርሳ ዝኾነ ውላድ ከም ዘለዋ ይዝግለጽ ይኹን እምበር ኣብ ከምዚ ዝኣመሰለ ውድድራት ተሳቲፋ ዓወት ምምጻም ልክዕ ምስ ሓንቲ ካብ ቅዳይም አትሌታት ነቢያት ሃብቲ ማርያም ዝመሳሰል ብቕዓት ከም ዘለዋ ዘርኢ ፍጻሜ ሓሊፎም እዚ ብዩሲአይ ዘዓበየ ተጠማትነት ዘለዎ ውድድር ኬንያዊ ታኒዩ ሮዳ ብ2 ሰዓትን 27 ደቂቃን 56 ካሊታትን ቀዳመይቲ ኮይና ክትዕወተሉ እንከላ ኣውስትራልያዊት ክላርክ ሚሌይ ድማ ብ1 ደቂቃን 48 ካሊታትን ተበሊጻ ናይ ካልኣይ ተርታ ሒዛ ኤርትራዊት ናዝሬት ወልዱ ድማ ንውድድራ ብ2 ሰዓትን 28 ደቂቃን 57 ካሊታትን ግዜ ብምፍጻም ሳልሳይ ደረጃ ብምዃን ኣብ ፖዲየም ደይባ ብተመሳሳሊ ኣብዚ ኣውስትራልያ ዝእንግረቶ ጉያ እግሪ ኤርትራዊ አትሌት ኢሳያስ በይን ተሳቲፉ ነይሩ ጽንኩር ኩነታት ንዝሓዘለ 42 ኪሎ ሜትር ጃፓናዊ ሺታራ ዩንታ ብ2 ሰዓትን 7 ደቂቃን 50 ካሊታትን ቀዳማይ ኮይኑ ክፍጽም እንከሎ ካልኣይ ኬንያዊ ባርናባስ ኪፕቱም ኒውዚላንዳዊ ዜን ሬቨርትሰን ድማ ሳልሳይ ብምዃን ራብዓይ ኬንያዊ ቪንሰንት ያቶር ሓምሻይ ኖዋኪሸን ኪፕሮት ሻርሻይ አውስትራሊያዊ ሊያም አዳምስ ሻብዓይ አሜሪካዊ ቤርናርድ ላጋት ሻምናይ ጃፓናዊ ሺንኩ ሙራም ታሽዓይ አውስትራሊያዊ ቬንሳን ሎረንስ ከሆኑ እንከሎም ኤርትራዊ ኢሳያስ በይን ድማ ብ2 ሰዓትን 14 ደቂቃን 32 ካሊትን ግዜ መበል 10 ተርታ ብምሓዝ ናይ ገዛ ርእሱ ግዜ ኣማሓይሹም ኤርትራዊ ተቀዳዳማይ ክለብ አስቤኮ መሓሪ ተስፎም ኣብዚ ዋንዚ ምስ ሞንስቲያ ክለብ ኤስፖሪቱ ብምዃን ውድድራቱ ኣብ ምስልሳል ርከብ ከም ኣካል ናይዚ ድማ ዝሓለፈ መዓልታት ኣብ ክላሲክ ዛቪቶንዶ ማለት ኮፓ ስፓኛ ተሰሚዩ ውድድር ብምስታፍ ኣንጸባራቂ ዓወት ኣመዝጊቦም መሓሪ ኣብ ቀዳማይ መድረኽ ናይ ሻርሻይ ተርታ ቦታ ክረክብ እንከሎም ኣብ ዝቐጸለት ውድድር ድማ ብ3 ደቂቃን 19 ካሊታትን ዝደሓር መሓሪ ናይ ሻብዓይ ተርታ ሒዙ ንውድድሩ ፈጺሙ ነዛ 128 ኪሎ ሜትር ሸፈነት መድረኽ ተቀዳዳማይ ክለብ ቤሎ ኒኮላስ ጎዲኒዩ ብ3 ሰዓትን 17 ደቂቃን 25 ካሊታትን ተዓዊትላ እዚ ኣብ ዓቐብ ዘይምሕር ተቀዳዳማይ ኣብ ዝተዳለወ መሰናኽላት ሚድያ ድማ 10 ነጥቢ ረኺቦም በዚ ድማ ክዕወት ከም ዝኻለ ዝበፅሐን ሓበሬታ ኣነፂሩ እዚ ውድድር ናይ 4 መዓልታት ዕምሪ ነይርዎም ቱር ዲ ፍራንስ ምዛናይ ሎሚ ሳልሳይ መድረኹ በፂሕሎም ትማል ሰንበት ብጋንታ ደረጃ ክሮኖሜትር ኣካይዶም ነይሮም ኣብዛ ናይ ትማሊ ኣብ ብራስለስ ዝተኻየደት 27.6 ኪሎ ሜትር ሸፈነት ውድድር ድማ እዚ ዝስዕብ ውፅኢት ተረኺቡሎም ቀዳመይቲ ኔዘርላንዳዊት ጃምቦ ቢዝማ እታ ጋንታ ኣብ ሰዓት 57.2 ኪሎ ሜትር እናተጓዓዘት ንውድድራ ብ28 ደቂቃን 57 ካሊታትን ምዝዛም ዕውት ኮይና ብ20 ካሊታት ዝተበልፀት ብቶማስ ጌራንት እትምራሕ ናይ እንግሊዛዊት ጋንታ ኢኒዮስ ድማ ኣብ ሰዓት 59.5 ኪሎ ሜትር እናሃረመት ብ29 ደቂቃን 17 ካሊትን ግዜ ናይ ካልኣይ ተርታ ረኺባ ንጁሊያን አላፊሊፕ ኤልያ ቪቪያንን ዝኣመሰሉ ሓዚላ እትርከብ ቤልጂማዊት ጋንታ ዳኪኒን ኪክሴብ ድማ ኣብ ዝሓለፈ እዋን እኳ ድሓን ብቕዓት ተንፀባርቕ እንተነበረት ኣብዚ እዋን ዝግና ብቕዓታ እናቐነሰ እዩ ዝመፅእ ዘሎ ይኹን እምበር ነዚ ናይ ትማሊ ናይ ጋንታ ውድድር ብ29 ደቂቃን 18 ካሊታትን ናይ ሳልሳይ ተርታ ረኺባ ንኤርትራዊ ፕሮፌሽናል ተቀዳዳማይ ናትናኤል ብርሃነ ሓቂፋ ዘላ ፈረንሳዊት ክለብ ኮፊዲስ ክለብ ሶሉሽንስ ክሬዲትስ ዝነኣዱ ውፅኢት እያ ኣመዝጊባ እዛ ንኤዲት ኒኮላስ ጀዘት ሃራድ ክሪስቶፍ ላፖርቴ ጁሊያን ሳይሞን አንቶኒ ፔሬዝ ፔሬሉክ ፔሪሆን ስቴፋኒ ቡርጋርትን ኣጠቃሊላ እትርከብ ኣብ ጋንታ ኣብ ሰዓት 55.5 እናጎየት ንዛዘመቶ ውድድር 53 ካሊታት ጥራሕ ተበሊፃ ካብ ዕውቲ ጃምቦ ቢዝማ ተፈልያ ንውድድራ ብ29 ደቂቃን 50 ካሊታት ንምፍጻም ናይ መበል 13 ተርታ ረኺባ እዚ ከምዚ ኢሉ እንከሎ ሎሚ ተቀዳደምቲ ካብ ቢንቾ ተበጊሶም ኣብ ኢፔርኒ ተዛዘመ ናይ 215 ኪሎ ሜትር ውድድር ኣካይዶም እዛ ናይ ሎሚ መድረኽ ሰጣሕ ጎልጎል ዝዓብላ ኮይና ሕልፍ ኢልካ ግን ተረርቲ ዓቐበታት ዘጠቃለለት ነበረት በዚ መሰረት ብዙሓት ናይ ቦላቺስታ ተቀዳደምቲ ከጠማጠሙ ጉድ ትርኢቶም ርዮም ይኹን እምበር ናይ ምምላቕ ፈተነታት ክፍትሽ ዝወዓለ ፈረንሳዊ ተቀዳዳማይ ዳኪኒን ኪክሴብ ጁሊያን አላፊሊፕ ንዘረኸበ ሃጓፍ ተጠቂሙ ኣምሊጡ ንውድድሩ ድማ ብ4 ሰዓትን 4 ደቂቃን 29 ካሊታትን ሰሊጥዎ ክዕወተሉ ድማ ኺኢሉ ኣውስትራልያዊ ሚካኤል ማቲውስ ናይ ክለብ ሳንዌቭ ድማ 26 ካሊት ድሒራ ኣብ ዝነበረት ጉጅለ መሪሑ ናይ ካልኣይ ተርታ ሒዙ ኣትዩ ካብ ፈለማ ናይቲ ውድድር ኣትሒዙ ምስ ቀዳመይቲ ጉጅለ ዝወዓለ ኤርትራዊ ናትናኤል ብርሃነ ድማ ምስ 8 ርእሱ ተቀዳደምቲ
ተዓወቲ ሒዛን ዝነበረት ጉጅለ ብምዃኑ ካብ ዕውት 3 ደቂቕን 51 ካሊታትን ደንጊዩ ናይ መበል 74 ተርታ ረኺቡ ዘሎ ብሓፈሻ ኣብዚ ክሳብ ሕጂ ተኻይዱ ዘሎ ቱር ዲ ፍራንስ ጁልያን አላፊሊፕ ብውህሉል 9 ሰዓትን 32 ደቂቕን 19 ካሊታትን ተሓጊዙ ንቢጫ ማልያ ወዲዋ ናብ ናይ ጽባሕ ውድድር ከኣቱ እዩ ኣብዛ ማልያ ናትናኤል ካብ 114 ናብ 76 ዓቢ ዕቤት ኣመዝጊብሎም ንናይ ነጥቢ እትወሃብ ማልያ ስሎቫኪያዊ ፔተር ሳጋን ብ76 ነጥቢ ለቢስዋ ይርከብ ንናይ መንስያት እትወሃብ ጻዕዳ ማልያ ቤልጂማዊ ውት ቫን አርት ብ9 ሰዓትን 32 ደቂቕን 39 ካሊታትን ግዜ ይመርሐሎም ንናይ ኣንበሳ ዓቐብ ነጠብጣባዊት ማልያ ፖልካ ዶት ጀርሲ ድማ ቤልጂማዊ ቲም ዎለንስ ናይ ሎቶ ሱዳል ብ7 ነጥቢ ይቕልሳሎም ብጋንታ ደረጃ ጃምቦ ቪስማ ብ29 ሰዓትን 7 ደቂቕን 4 ካሊታትን መሪሕነት ናይ ዝውድድር ሒዛ ዘላ ኤርትራዊ ናትናኤል ብርሃነ ዝቀራደመላ ዘሎ ጋንታ ፈረንሳዊት ኮፊዲስ ድማ ካብ 13 ናብ መበል 16 ወሪዳ ንመበል 106 ግዚኡ ዝካየድ ዘሎ ቱር ዲ ፍራንስ ጽባሕ ተቀዳደምቲ ካብ ሬይመስ ተበጊሶም ኣብ ናንሲ ብዝፍጽሞ ናይ 213.5 ኪሎ ሜትር ውድድር ክቕጽል እዮም كوب أرجنتيناوي تتصاوتاي كلب بارسلونا ليونيل ميسي كوبا أمريكا متفافي كبل زلفا دحر مرادو نخلت عامتات كاب صوتا كعسو أغري كإلا كم زغل ديلي نيوس نمنجتات متكاس آب صحفاتا أغنزيبام كم ذكر ميسي هاقرايت غانتو ناي درجات صوتا أمس جيلا آب تكايدو لزنبرت ميسي آب لعلناي قدم آبال كارديف غاري ميدل كونا إيلو بزفت مبدل بونو بو قدانك إحكار كوينيوم يهون بر أرجنتينا بزجبرتو صارتات قلت بحد بمعوات نايسال سايت ترتا تركيبها كد مع 4 عامات بتمساسالي زخونه في عامات تسوقي جوز نبره ازود 30 كلتن عامات أرجنتيناوي تتصاوتاي ابناي معدال شلمات نحاس مداليو كام موسات تحسيمو يوم حق زبال يلن كل نجر نبرازيل سدالو يزمسل اكل نايز متففا زملو حبرتسب كخون ايدلني كبل ذهبو غبر ملس دمام نبزحات لاتيناوያን اقوت يعلم بزت راي دوزي بلا ليونيل ميسي ابل علنا زقطمات زمور حدايانون انتحقاقازي كاميرا زقانيو كيلاتاتن زي ربحو نقنعو ويمقششيلهم زسورحو كبل اقوع بعلم يوم بز مسرت AS تبالت سبانيويت عامد دمام التتصاوتاي نزي كابسنا مقبار زخونك قالاتو قبوق مطاعتي كم زوز دلو ابريهم كمتي زورة زلو دما ليونيل ميسي نخلت تعامتات مملاتهم كاب اهقراوي ودرات كخلكال كم زخل يقماتهم دهرت فتصام فدرشن كعسو اغري كوبا امريكا التتصاوتاي سزاربو كلهم واقع كم زخفللو بمردام اب صوتا كعسو اغري كتسعرن كله زفولط حقي كنسم ميسي غنا غوسيو ومخادو زنبوعات تحساسبا زونن تتصاوتاي كم زغبرو حبيرو مالهم كساب حجي تسلاسيلو زلو مسغار تتصاوتن بزح ورتات حيزو اب زقصللو زلو وان لمو نوعلوم مسغارو من زملكات زرباتن امكيا تصميدوم زلو تتصاوتي غلن حدش كتامم امبيروم حدون غيعزوم كم زلو معكنات سبورت يقال حلوام بز مسرت اكفالي ايفرتون ناي ميجمريا بروفيشنال كتامو ابتا غانتام كساب 2022 مالت نسلس عامتات زصنحوعل اتيلو تباهيلوم بورنموز نتخلاخلاي لوتون تاو جاك ستيسي كم زعدغتو تحبيروم جاك بزي تفلت متنا غنزبيو اب بورنموز ن4 عامت كصنح تسمامي زلوم فيرتن الفيون نونوس دات مانشستر يونايتد كيران اوهارا زمت عامت سبورت بلغاح مساك تصاوت وسيلاتولام ابال لا ليغا اسبانيا اسبانيول بلاصا اندر ايتو راسبه كاب اتلتيكو بيلباو كم تسغاغره تحبيرم استصاوتاي اني حد عامت كونترات راي زلوم بقعتو ازيو ملو مخانو زنغرولو ودا 17 عامت ارنون كاليميندو مس اباي غانتا بي اس جي كتصاوت مخانون تفليتلوم ابزو وانزي نكلب رينجرز زال زلو انجليزاوي ستيفن جيرارد نانجليزاوي نيوكاسل يونايتد كالي ابس ممعبت يحو كبحال زغني زربا حقنت كم زيبلو تحبيرم أربعة أدميو زحلفة معلطات زب على تواسعي هوليوود كيفن هارت نلويس هاملتون بزقبرو العدمة مسارت اتي انجليزاوي بناي ولقو زخونت 2.4 مليون باوند تتمن ميكينا غيريوم ناب غزا كيفن هارت كيدوم ابزا قاطامي لويس قدمي كاب ميكيلو مورادوم كونتات برقيق نمعزابي مريتوم اب كمزهمو دما مستفلالي مواعوعيتات اتنطف اب انستغرام دما بزحات ساعبتي زلوا ناي اكالاوي قرص ممهر مخانا زنغرلم موديليست زهرا اليستون عدمت
ዩቲዩብ ምንባራ ካብ ሬንጅ ሮቨር ኤቮክ ዝዓይነታ መኪና አወሪዳ ናብ ውሽጢ ቬት ኬቨን ብምእታው ኣብ እትጓየሉ ዝነበረትያ ፊታ ብምግራም ኣዝያ ፍሊቲ ማኪና ኣቋሚታ በዚ መሰረት ድማ መንኮን ይኸውን ንምባል ናብኡ ኣብ ዝቐረበትሉ ክትፈልጦ ምኽኣላ ኣብቲ ቦታ ዝነበሩ ጸብጻባት ዝገለጹ እዞም ክልተ ህቡባት ዓለምና ኣብ 2015 ዝምድና ምስሪቶም ምንባሮም ይዝሕምም ይኹን እምበር 5 ግዜ ዕውት ናይ ዓለምና ዝኾነ ሉዊስ ሃሚልተን ዓይንቱ ኣብ ሓደ ከቐምጠን ብዘይ ምኽኣሉ ክገድፋ ምምራጹ ይሕበረሉ እዚ ወዲ 39 ዓመት ተቀዳዳማይ ክለብ መርሴዲስ ፎርሙላ 1 ምስ ባርቫራ ፓልቪን ዋኒ ሃርሎው ኬንዳል ጄነር ሪሃና ኒኪ ሚናጅ ሪታ ኦራን ሶፊያ ሪችን ብዕርክነት ዜሩ ምንባሩ ይሕበረሉ ልዕሊ ማንም ነገር ግና ኣብ 2012 ንልዕሊ 8 ዓመታት ምስ ኒኮል ሽናይዘርገር ዝተባህለት ሞዴሊስት ዝሕልፈ ፍቕሪ ፍጹም ካብ እምርኡ ከም ዝሃስስ ኣሕርኽቱ ይሕብሩ ኣብ ስእሊ ከም ትዕዘብዎ ዘለኹም ኣብ ኣከዳድና ከም ዝግደስ ዝፍለጥ ሉዊስ ሃሚልተን ክሮማ ዓይነት ጃኬት ክቡር ዝዋግኡ ነዊሕ ጃዝማ ዝዓይነቱ ጫማን ለቢሱ ነይሩ ብተመሳሳሊ ዛህራውን መሐንበሲ ዝመስል ንመላእ ንብስኻ ዘርኢ ሙሉእ ሌዘር ተኸዲናያ ተራያ ነቲ ዝነበረ ኩነታት ብጽሞና ዝተኸታተልዎ ኮክቴይልስ ብዝብል ቅጽል ስም ዝፍለጡ ጸብጻባት ስፖርት ድማ ዛህራን ሉዊስን ኮነ ኢሎም ኣብቲ ቦታ ክራኸቡ ከም ዝተቋጸሩ ብመሰረት ቀረብቶም ዝረኸቡ ሓበሬታ ይእንፍቱ እዋይ ጋዶም እዚስ በቃ ብሕታው ዝበሃል ህይወት ዘየለም እንቋዕ ህቡብ ኣይኮንኩዩ ዘብለካ ኣብ ናይ ፍጻሜ ግጥማት ኮፓ አሜሪካ አንጻር ፔሩ ብቀይሕ ካርድ ድሕሪ ምብራሩ ኣብ ቅድሚም ዝጸንሖ እናቀላልዐ ካብ ሜዳ ዝወፀ ብራዚላዊ ጋብሪኤል ጂዘስ ብወግዒ ይቕሬታ ሓቲቶም ብፍላይ ነቶም ኣብ ቀረባይ ዝነበሩ ሰባት ይቕሬታ ይሓትት ንጋንታይ ክሕግዝ ኣብ ዘይምኽኣለይ ስምዒትን ሕርቃንን እዩ ከምኡ ገይሩኒ ውሳኔ ዳኛ ቁኖ ኣይነበረን ግን ኣነ እውን ብልቦና ክዓቢ ከም ዘለኒ ይኣምነ ክብል ጂዘስ ብወግዒ ይቕሬታ ሓቲቱ ንኮፓ አሜሪካ ብብልሽውና ዝተመለን ብራዚል ንኽትዕወተሉ ዝተሰርዐን ብምባል ዝዘለፈ ዝበለጸ ተጻዋታይ ዓለምና ሊዮኔል ሜሲ ካብ ብዙሓት ብፍላይ ድማ ብራዚላውያን ኣሉታዊ ግብረ መልሲ ይመጸሎም ኣሰልጣኒ ሃገራዊት ጋንታ ብራዚል ቺቺ ቁሩብ ክብረት ከርኢ ነይርዎ ካብ ዝዛረብ ስዕረቱ ክቕበል ነይርዎ ክብል እንከሎም ብራዚላውያን ኣባላት ፈረንሳይት ፒኤስጂ ዝኾኑ ቲያጎ ሲልቫን ማርኪሲዮን ድማ ወገኖም ባርሴሎና ብሓገዝ ዳኛ ንፒኤስጂ 6-1 ክትስዕራ እንከላ ንዩኤፋ ኣይጸረፍናን ብምባል ውሓጦ ዘስምዕ ዘረባ ፈንዮም ኣሰልጣኒ ሃገራዊት ጋንታ ፔሩ ኣርጀንቲናዊ ሪካርዶ ጋሬሻ ብወገኑ ሜሲ እዚ ውድድር ከመሓየሽ ኣለዎ ዝብሎ ይሰማማዓሊ እዚ ግን ኮፓ አሜሪካ ብልሽው ነይሩ ማለት ኣይኮነን ደጋፊ ኩዕሶ እግሪ ደቡብ አሜሪካ ክብል ተዛሪቡ ካዘሚሮ ገሊኡ ሰብ ኣፉ ዝሃቦ ይዛረብ ብምባል ክጎጥዮም ከሎም ዳኒ አልቨስ ብወገኑ ምስ ሜሲ ከም ዘይሰማማዕ ገሊጹ ኣብ ናይ ፍጻሜ ጾታ ሸቶ ዘመዝገበ ብራዚላዊ ሪቻርልሰን ነቲ ዓወት ንዓባዩ ከም ዝወፈየ እኳ እንተገለጸ ስማ ክዝክራ ብዘይ ምኽኣሉ ግን ኣቓለቦ ስሒቡ ክዝክራ ይከኣልኩን ዘለኹም ሕጂ ግዜ ጽምብል እዩ እንተዘኪርያ ግን ክነግረካያ ክብል እዩ ሪቻርልሰን ነቲ ስም ዓባዩ ዝሓተቶ ጋዜጠኛ መሊሱሎም አንጋሪት ዋንጫ አፍሪካ 2019 ሃገራዊት ጋንታ ግብፂ ብደቡብ አፍሪካ ሓደ ባዶ ተሳዒራ ካብ መድረኽ ኣውዲቕ ካብ ሕላፍ ድሕሪ ምግላፎም ንሜክሲካዊ ኣሰልጣኒያ ዣቪየር አጉሬ ከተባረሮም ከላ ፕሬዚደንት ፌደሬሽን ኩዕሶ እግሪ ናይቲ ሃገር ሃኒ አቡርዳድ ድማ ካብ መዝነቱ ሙራዱ ኣፍሊጦም ብመሐመድ ሰላሕ እናተመርሑ ነታ ጽዋ ኣብ ሃገሮም ከትርፍዋ ብሂጎም ዝነበሩ ግብፃውያን በዚ ስዕረት ኣመና ደንፂዎም ምህላው ይዝግለጽ خبركم تخطاتلتي يوتيوب شانل سينما سمرم نمكتالكم እናመስገና ንሎም መዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን